እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺነ ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ናጽነት፣ ናጽነት፣ ናጽነት ጽላል ክትኮነኒ ዋሕሰይ ክብረይ። ናጽነት ጽላል ክትኮነኒ ዋሕሰይ ክብረይ። ክቡር ዋጋ ከፊለልኪ ደመይ ኣዕጽምተይ። ክኸብር ኣብ ዓደይ ረኺበ መሰለይ። ካብ ርሑቕ ቀረባ ክትሓቕፍዮም ህዝበይ። ጽምብል ሓርነትኪ ወሊዐ ሽገይ። ከስተማቕሮ ህይወት ከዕርፍ ኣብ ቤተይ። ከስተማቕሮ ህይወት ከዕርፍ ኣብ ቤተይ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት እንታይ ደኣ ገጊኺ ደቅኺ? ናጽነት እንታይ ደኣ ገጊኺ ደቅኺ? ድርዕን ዋልታን ሒዞም ዘእተዉኺ፣ ዘውዲ ደፊኦም ክበሪ ዝበሉኺ፣ ካባ ኣልቢሶም ንገሲ ዝበሉኺ፣ ንስኺ ህይወት ኢሎም ዘምለኹኺ፣ ናጽነት ዘይዲ ዓስብኺ ግዴኺ፣ ናጽነት ዘይዲ ዓስብኺ ግዴኺ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ተሻባሸቡ ትብሊ ዓመት በዓልኪ። ናጽነት ተሻባሸቡ ትብሊ ዓመት በዓልኪ። ልቢ ብሕዙኑ ዓይኒ እንዳንባዕኺ። ተኸዲንኪ ኺዳንኪ፣ ንዝመሃር ንዝጽሊ ንኹሉ እንዳጽባኺ፣ ናጽነት ሳዕስዑ ጥራሕ ዘየሎ ምስልኺ። ከመይ ኢለ ክሕጎስ ክስሕቕ ኣብ ውራይኪ፣ ከመይ ኢለ ክስሕቕ ክሕጎስ ኣብ ውራይኪ፣ ላሌ ላሌ ላሎ፣ ላሊላላ፣ ላሊላለ፣ ላሊላ። ላሌ ላሎ፣ ላሊላላ፣ ላሊላለ፣ ላሊላ። ናጽነት፣ ናጽነት፣ ናጽነት ወላዲት ትሽገር ኣብ ተረፎኺ። ናጽነት ወላዲት ትሽገር ኣብ ተረፎኺ። ወላዲ ትክዝ ኣብ ህላወኺ። መንእሰይ ስደት ገዲፉ ንዓኺ። ገለ ይእሰር ንሓቂ ስለኺ። ገለ ገሪምዎ ኩሉ ተግባራትኪ። ኣመና መሪሩ ስሒትኪ ማዝንኪ። ኣመና መሪሩ ስሒትኪ ማዝንኪ። ላሌ ላሌ ላሎ፣ ላሊላላ፣ ላሊላለ፣ ላሊላ። ላሌ ላሎ፣ ላሊላላ፣ ላሊላለ፣ ላሊላ። ናጽነት፣ ናጽነት፣ ናጽነት ንድቕድቕ ጸልማት ወጊሑ ትብልና። ናጽነት ንድቕድቕ ጸልማት ወጊሑ ትብልና። ነቕሽሽቲ መሻይኽ ክብሮም ትገፍልና። ንባርነት ናብራ ሓርነት ትብልና። ጭካነ ነጊሱ ጠፊኡ ሕልና። ናጽነት ኣበለኺ እስከ ንገርና። ጸባ መሲሉናስ ማይ ዶ ሓቒና? ጸባ መሲሉናስ ማይ ዶ ሓቒና? ናጽነት፣ ናጽነት፣ ኦ ናጽነት፣ ንዓኺ ስምዕኒ ናጽነት፣ ሎሚ ክዛረበኪ ሃብኒ ትኹረት፣ ጠምትኒ ሰማይ ትበሊ ኣይትመነይ ዑረት። ናጽነት፣ እስከ ገለ ክብለኪ፣ ምኽሪ ክልግሰልኪ፣ ምኽሪ ኣይጽላእን ጽሪንኪ ስምዕዮ፣ ኣርእስተይ ኣይጋሻን ካብቲ ትፈልጥዮ። ናጽነት፣ ፈራይት እባ ኩንለይ፣ ከምቲ ድዃን ዋላኻን፣ ጽፈይሉ እንዶ ማህጸንኪ፣ ኣበይ ክዲ ምዃን? መጻምዲ ምረጺ፣ ግደፍዮ ዝመኻን፣ ይኣኽለኒ በልዮ፣ ብዘይ ውላድ ክንክን። ናጽነት፣ እቶም ወለድኺ እኮ፣ እቶም ንዓኺ ዝወለዱ፣ በጃ ናጽነት ኢሎም ብጽምዶ እናኸዱ፣ ዋልታ ኮይኖምኺ ኣእላፍ እናተዓጽዱ፣ ጅርገለላ እንታይ ግዱ ወረስኺ ተነደዱ። እንተ ናጽነት ግን ናይ ግድን ናይ ግድን፣ ዘይቅዱስ መርዓ ቃል ኪዳን ምስ መኻን፣ ሕሉፍ ኣይምለስን ሕጂ ዘይምብኻን። ወያ በዓል ቤትኪ ከምቲ ትፈልጥዮ፣ ኣብ ሸበድበሪ ዘሎ መርዓኺ ክመጽዮ፣ ፍትሒኻ በልዮ ሎሚ ቅረጽዮ፣ ዓደቦ ይኺድ ኣብቲ ዝሓገዮ። ናጽነት፣ ሕጂ በቃ ካብ ዓደቦኺ ተመርዓዊ፣ ውለድልና ፍትሒ ፍትሓዊ፣ ደጋግምልና ሓድነት ሓርነት፣ ትንፋሶም ከነስተማቕር ብውህደት። በቃ 27 ዓመት ብዘይ ውላድ ፍቕሪ፣ ወለድኺ ዝኾነልኪ ኣፍሪስልኪ ቀጽሪ፣ ነቶም ዓጽሚ ስጋኺ የእትዩ ትሕቲ ምድሪ፣ ዘኽታሚኺ ኢሉኪ ምስ ስድራይ ተጸንበሪ፣ ከመይ ኢልኪ ሙቒኒ ትብሊ ከማና ዘይትቖሪ፣ ጓልቶም ወላዳት ምዃን ክትቆጽሪ፣ ኖ፣ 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 ኣይፋሊ ነውሪ፣ ኖ፣ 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 ኣይፈትዎን ፈጣሪ። ናጽነት ኣይትውዓሊ ትሕደሪ፣ ሕጂ ንገርዮ፣ ጽምብል 28 ዓመት ኪዳንኩም ከይተብዕልዮ፣ እቶም ናትክላና ይኺድ ምስ ዝደለዮ። ናጽነት፣ በጃኺ ሓደራ፣ ምስዚ መኻን ተበላጺ ይእኸልኪ ናብራ፣ ብመከራ ኣምጺኦምኽስ ንስኺ ድማ ኣብ መከራ፣ በቃ ተፈላለዩ ሕጂ፣ ንስኺ ኣብ ኤርትራ፣ ንሱ ዓዲ ኣምሓራ፣ ምሳና ውረስዮ ራስ ቄሳር ዱሜራ። ናጽነት፣ ናጽነት፣ ባህግና ውሉድኪ፣ በዓል ፍትሒ ሓድነት፣ ተርባጽና ኣርዊ፣ ውለድዮም ብእውነት። ናጽነት፣ ናጽነት፣ ናጽነት። ዘቤታዊ ፖለቲካዊ ዓፈና ንምውጋድ ህዝባዊ ራእይ ዝወነነ ውደባ ጠርኒፍና ንረባረብ። ኣነ ፖለቲካ ኣይፈቱን፣ ኣብ ፖለቲካ ክኣቱ ድማ ኣይደልን ዝብሉ ሰባት ከም ዘለዉ ከይዘንጋዕና፣ ኩሉ ሰብኣዊ ፍጡር ብቐጥታ ድዩ ብተዘዋዋሪ ካብ ፖለቲካ ወጻኢ ከም ዘይኮነ ምቕባል ዘይስገር ሓቂ እዩ። እቲ ኣተሓሳስባ ይጽበብ ይስፋሕ፣ እቲ ትሕዝቶ እውን ይዕበ ይንኣስ፣ ኩሉ ወዲ ሰብ ናተይ፣ ናትና፣ ናትኩም፣ ናቶም ዝብሎ ነገራት ኣለዎ። ነቲ ናተይ፣ ናትና ዝብሎ ከማዕብል፣ ክከናኸን፣ ከራብሕ፣ ካብ ዕንወት ክከላኸል፣ ላዕሊ ታሕቲ ክብል፣ ከመሓድር ምርኣይ ከኣ ልሙድ ተግባር እዩ። እዚ ፖለቲካ እዩ። ናተይ፣ ናትና፣ ናቶም ዝበሃል ክሳብ ዝሃለወካ ድማ ኩሉ ወዲ ሰብ ይረዳኣዮ ኣይረዳኣዮ ኣብ ፖለቲካዊ ባሕሪ ይሕምብስ ምህላው እዩ ዘመልክት። ዓውዲ ፖለቲካዊ ዴሞክራሲያዊ እንተ ደሊኻ ትኣትዎ፣ ትዋስኣሉ፣ እንተ ዘይደሊኻ ኣይፈቱን ኢልካ ትሃድመሉ፣ ነብስኻ ተግልለሉ ኣይኮነን። ሕቶ ፖለቲካዊ ዴሞክራሲያዊ ከም ባርዕ ሓዊ ዘቃጽል፣ ከም ኣሳሒታ ቁሪ ከድ ከድ ዘብል ዘይኮነ፣ ሕቶ ምሕደራ ህይወትን ንብረትን፣ ሕቶ ምሕደራ ኣፍራይነትን ምክፍፋልን ምሻጥን ምልውዋጥን፣ ሕቶ ምሕደራ ሓቢርካን ተደጋጊፍካን ብሰላም ምንባርን ጉዳይ እዩ። ስለዚ ኸኣ ዜጋታት ብኸመይ ንመሓደር ወይ ንምራሕ ኣብ ራእይ፣ ስትራተጂን ፖሊስን ዘዝመሰሎም ኣንፈት ክመርጹ ይኽእሉ እዮም። ረኣይዎም፣ ፖለቲካዊ ፕሮግራም ዝቀራረብ ብሓባር ዘስርሕ ወይ ድማ ዘየቀራርብ ብሓባር ዘየስርሕ ክኸውን ይኽእል እዩ። ስለምንታይሲ ምስ ድሌታትን ኣተሓሳስባን ናይ ሰባት ከምኡ እውን ደረጃ ማሕበር ቆጠባዊ ምዕባለ ናይታ ሃገር ዝገልጽ ካብ ክልተ መሰረታዊ ኣንፈት ማለት ጸጋማውያን የማናውያን ኣረኣእያ ዝምንጩ ግን ከኣ ብዝተፈላለየ ኣስማት ዝግለጽ ዓይነት ምሕደራን ቅርጽን መንግስትን ስለ ዘሎ፣ ዜጋታት ኣብ ከመይነት ጉዳይ ምሕደራ ሃገሮም በበይኑ ፖለቲካዊ ኣረኣእያ ከንጸባርቑ ከኣ ከምቲ ገለ ተበለጽቲ ከደናግሩ ዝፍትኑ ትሕቲ ሃገርነት ልዕሊ ሃገርነት ኢልካ ትኹንኖ ዘይኮነስ ምልክት ጥዕና ዘለዎ ፖለቲካዊ ኣተሓሳስባ እዩ። ኣብ ባሕሪ ፖለቲካ እናነበርካን በቲ ኣብታ ሃገር ዘሎ ፖለቲካዊ ማሕበል እናተኣረምካን ኣነ ፖለቲካ ኣይፈቱን፣ ኣብ ፖለቲካ ክኣቱ ኣይደልን ዝብል መንገዲ በለጽ ሒዝካ ብማዕዶ ምውርዛይ ምስ ዝህሉ እዩ። ፖለቲካ ኤርትራ ከምዚ ሕጂ ኮይንዎ ዘሎ ክኸውን ን28 ዓመት ውልቀ ምልካዊ ምሕደራ ተሰኪሙ ደም እናጎስዐ ክጓዓዝ ዝለዓለ ታራ ዝተጻወተ ድማ ነዚ ኣነ ፖለቲከኛ ኣይኮንኩን፣ ኣብ ፖለቲካዊ ንጥፈታት ኣትየ ክዋሳእ ኣይደልን፣ በዓል ሞያየ፣ ነጋዳየ፣ ሓረስታየ፣ ሸቃላየ ወዘተ ዝብል ንገዛእ ርእሱ ካብ ሰብ ዝሰርሖ ግፍዕን ውርደትን ዘይከላኸል ድሑርን ተበላጽን ኣተሓሳስባ ልዕልነት ሒዙ ብምጽናሕ እዩ። ሃገር ናይ ህዝቢ ክቡር ዋጋ ከፊሉ ዘምጽኣ እውን ህዝቢ ኮይኑ እናሃለወ ብዘይ መተኣማመኒ ሕጋዊ መቋጻጸሪ ልጓም ሓደ ናይ ውሑዳት ጉጅለ ከም ቃሕትኡ ክገዝእ ዕድል ረኺቡ ጸኒሑ። እዚ ብሓደ ገባሪ ሓዳጊ ባእታ ዝዝወር ጉጅለ ውሑዳት ንግርህና ህዝቢ፣ ንስቕታ ህዝቢ፣ ንፖለቲከኛ ኣይኮንኩን፣ ፖለቲከኛታት ድልየቶም ይገብሩ፣ ሸለልነት ህዝቢ ተበሊጹ፣ ንሱ እንተመሪሕዋ ሃገር ትህሉን ትቕጽልን፣ ንሱ እንተዘይመሪሕዋ ሃገር ትበታተን ዝነበረ ትኸውን። ምስ ጎረባብቲ ሃገራት ኣብ ጽልኢ፣ ኣብ ውሽጣዊ ጉዳይ ኣብ ራዕዲ ዝተሰረተ ቀጻሊ ጎስጓስ፣ ፖለቲካዊ፣ ቆጠባ፣ ጸጥታዊ፣ ባህላዊ ኩነታት ሃገር ምሉእ ንምሉእ ተቋጻጺሩ ናይ ጥፍኣት መሓውሩ ዘርጊሑ ክሃልል ጸኒሑ እዩ። ኣብዚ መድረኽ እዚ ግን ህዝቢ ከም ህዝቢ ፖለቲካዊ ልበና ዘማዕበለ፣ ንፖለቲካ ኣይፈቱን፣ ኣብ ፖለቲካ ድማ ኣይኣቱን ዝበለ መንገዲ በለጽ ዝሰበረ ህግደፋዊ ፖለቲካዊ ጭቆና ዝወለዶ ህዝባዊ ትብዓት ቅድሚት ዝመጻሉ ኣብ መድረኽ ዝወጸሉ ኩነታት ንሰምዕን ንርኢን ኣለና። ምስ ናይ 50 ዓመት ፖለቲካውያን ሓደ ዕጥቃዊ ቃልሲ ተመክሮኡ ብምንጽጻር ኣብ 90ታት ክረአ ዝነበሮ ኣብዚ ኣቲናዮ ዘለና ፖለቲካዊ ዓዘቕቲ ከይኣተና ክኸውንን ከም ዝነበሮ ከይረሳዕና ሎሚ ኣብ ከምዚ ዝበለ ቁጥዐን ድልውነትን ንፖለቲካዊ ለውጥን ምብጽሑን ብጸጋ ተቐቢልካ ካብ ዝኸሓነ ናብ ሕነ ምፍዳይ ስምዒት ዝደሓነ ብንጹር ናይ ዓወትን ለውጥን ፖለቲካዊ ኣንፈት ራእን ስትራተጂን ምሕደራ የድልዮ ከም ዘሎ ምርዳእ የድሊ። ህዝባዊ ዓወት፣ ህዝባዊ ሃገራዊ ሰላም፣ ህዝባዊ ዴሞክራሲያዊ ምሕደራ፣ ህዝባዊ ሃገራዊ ልምዓት፣ ጭቆና ስለ ዝመረረካ በትርን ፋስን ሒዝካ ሆ ኢልካ ብምጉያይ ጥራሕ ኣይርከብን። ንበዓል በትሪ ጸላኢ በቲ ዝርድኦ ቋንቋ ክትገጥሞ በትሪ ምሓዝ ቅኑዕ እዩ። በትርኻ እንታይ ዕላምኡ ከየነጸርካ ብዝተሃወሰ ዘይብሩህ ፖለቲካዊ ኣንፈት እዚ ሓደ ሰብን ሓደ ጉጅለን ጥራሕ ይወገድ፣ ኣንጸርጽሮት ዝወለዶ ረስኒ ከይከውን ምጥንቃቕ ግን ወሳኒ እዩ። ጸላኢ እትሃርመሉ በትሪ ብሓሳብ፣ ብራእይ፣ ብስትራተጂ፣ ስልትን ምሕደራን ምግባር ዘይስገር ህዝባዊ ዕጥቂ ክኸውን ይግባእ። ፋሽስታዊ ደርግ ጸሪግና ናብ ህግደፋዊ ዘቤታዊ ጸላኢ ዝተሰጋገርናሉ ኩነታት ትምህርቲ ክኾነና ኣለዎ። ከም ህዝቢ ከምዚ ኮይንናዮ ዘለና ክንከውን ዝገበረ ፖለቲካዊ ንቕሓትን ብቕዓትን ስለ ዝጎደለ ምዃኑ ዝተረድአ ዝጸረየ ፖለቲካዊ ኣንፈት ተኸቲልና ክንቃለስ ኣለና። ኣብ ዝተፈላለያ ሃገራት ወጻኢ ዝግበር ዘሎ ምትእኽኻብ ዘተባብዕ እዩ፣ ግን ካብ ዝተሃወሰ ርእይቶ ክወጽእ ኣለዎ። ኣብ ውሽጢ ኤርትራ ኣብ ትሕቲ ተኲስካ ምቕታል እምበር ብሓሳብ ምርዳእ ምርድዳእ ዘይፍለጥ ፈራሕ ጨካን ስማዊ መንግስቲ ጉጅለ ጀሚሩ ዘሎ ተቓውሞ ዕለት ዓወት ህዝባዊ ቃልስና ኣብ ቀረባ ርሕቀትና ከም ዘሎ ዝሕብር እዩ። ግን ኣብ ዝተነጸረ ህዝባዊ ዕላማ ክዓስል ኣለዎ። ምስቲ ብደገ ዘሎ ተቓውሞ ክተኣሳሰር ናይ ግድን ይግባእ። ኩሉ ተደሚሩ ንጽገናዊ ፖለቲካዊ ለውጢ ዘይኮነ ንመሰረታዊ ህዝባዊ ዲሞክራሲያዊ ለውጢ ክዳሎ ኣለዎ። ዘቤታዊ ፖለቲካዊ ዓፈና ንምውጋድ ህዝባዊ ራእይ፣ ስትራተጂን ስልጡን ቀሪጽና ወኒናን ብንቕሓትን ብሓላፍነታዊ ስምዒትን ንረባረብ። ይኣክል! ይኣክል በልዮም ኤርትራ ሃገረይ፣ የብቅዕ በደል ኣብ ልዕሊ ህዝበይ። ንባርነት ኣይኮንኩን መዋእል ደምየ፣ ቀያሕትን ጸለምትን ብሉጻት ከፊለይ፣ ባህገይ ነሩ ክነብር ኣብ ዓደይ። ይኣክል ዘሕለፍናዮ ምቕንጻል፣ ሚኒስትራት ዓበይቲ ጀነራል፣ ዝተዳጎኑ ብዘይ ሓደ ጎደል፣ ኣይረሳዕናዮን ዝወረደና በደል። ይኣክል ትሕቲ ዕድመ ቆልዑ ምእሳር፣ ኣብ ክንዲ ፍልጠት ጎዳጉዲ ምሕያር፣ ገበን ዘይፈልጡ ሓንጎሎም ምስባር፣ መጻኢ ዕድሎም ኮኔልካ ምቁማር፣ ተካእቲ ኸይኮኑ ካብ ሃገሮም ምብራር። እወ ይኣክል ንበል ሓቢርና፣ ይትረፍ ድሕረት ድንቁርና። ምባል ንሕና ንሱ፣ ንሱ ንሕና፣ ተሰዲድካ ርሑቕ ዓዲ ጓና። ይኣክል ምፍራይ ውድባት፣ ንጠርነፍ ንቃለስ ብትግሃት፣ ክፍወስ ሕማም መንደዓት፣ ይጽናሓልና ናይ ውልቂ ድልየት፣ ሃገር ገዲፍካ ስልጣን ምቁማት። ኣሎ ይጽናሓለይ ዘይበሃለሉ፣ ሃገር ክሽየጥ ብጉጅለ ዓዋሉ፣ ህዝቢ ኸፊእዎ ናብራ ኣማሪሩ፣ መንእሰይ ፋሕ ኢሉ ጠርናፊ ዘይብሉ፣ ህግደፍ ባሕርን ሃፍትን ይማቐሉሉ። ይኣክል ቁጠባ ሃገር ወዲቑ፣ ናይ ቀደም ሃፍቲ ተዘቒቑ፣ ብሰንኪ ምሕደራ ኩሉ ተሰሪቑ፣ ባንክታት ጥርሑ ተሪፉ ተጸንቂቑ፣ ህዝቢ ምንቅስቓስ ስኢኑ ተሓኒቑ። ይኣክል ወደባትና ዓንዮም፣ ማሽነሪታት መሪቱ ቅያር ስኢኖም፣ ብፀሓይን ንፋስን ተባላሽዮም፣ ዋናታቱ ብሽርሒ ተባሪሮም፣ 20 ዓመት ካብ ጥቕሚ ወፂኦም። ይኣክል ባሕርና ክነመሓድር፣ መራኽብ ናብ ዓለም ክነዋፍር፣ ሕጋዊ ቀረጽ ኣታዊ ክንገብር፣ ቆጠባ ሃገር ቁሩብ ክበራበር፣ ዓሳታት ባሕርና ኣውፂእና ክንድረር። ይኣክል ማዕድነትና ምጉሕጓሕ፣ መንእሰይ ብሕሱር ጉልበት ክሰርሕ፣ ህዝቢ ብዘይ ቅዋም ክምራሕ፣ ከም ሽፍታ ብሓይሊ ምፍርራሕ፣ ሓቢርና ንቃለስ ሽግርና ክፍታሕ። ይኣክል ዕንወት ኩለን ከተማታት፣ ሕብሩ ቀይሩ ጥንታዊ ህንጻታት፣ ጎዳጉዲ በዚሕዎ ጸሊም ጎደናታት፣ ስርሑ ኣቋሪጹ ናይ ማይ ቡምባታት፣ መዓስከር ተቐይሩ ዓበይቲ ትካላት። ይኣክል፣ ይኣክል ናፍቖት ክቡራት ወለዲ፣ በይኖም ተሪፎም ብዘይ ሓደ ኣባዲ፣ ተካኢ ወለዶ ዘይብሉ ጸኒቱ ዓዲ፣ ጣዕሳ ዋጋ የብሉን ርሑቕ መንገዲ። ሎሚ ይኣክል ንበላ ንነብስና፣ ብኡ መንጽር ክሕይል ጥርናፈና፣ ክንሰርሕ ኢድን ጓንትን ኮይንና፣ ከብቅዕ ዝሓለፈ ሕሰም መከራና። ይኣክል ኣየድልን ንጉጅለ ዲክታተር፣ ክወርድ ኣለዎ ካብ ስልጣን ክባረር፣ ሃገርና ናብ ሓድሽ ወለዶ ክትሰጋገር፣ ዘበናዊ መንግስቲ ብቕዋም ክትመሓደር። እወ፣ እወ፣ ዘበናዊ መንግስቲ ብቕዋም ክትመሓደር። ጣዕመ ባራኺ። ህዝቢ ኤርትራ ዝረድኦ ደኣ እምበር ዘረድኦስ ኣይሰኣነን። ኣብ ሊብያ ዘለዉ ወገናተይ ኣብ ሽግር ከም ዘለዉ ዘረድኦም ኣይሰኣኑን። ግዳይ እቲ ዘለዎ ካብ ምዃን ዘገላግሎም እምበር ተረዲእዎም ኣሎ። ኣብ መዓስከራት ዘለዉ ኣሕዋተይ መጻኢ ከም ዘይብሎም እንታይ ከም ዝኾኑን ዘረድኦም መሊኡ ኣሎ። ኣብ ሽግርን ማእሰርትን ዘለዉ ምቃል ጎድነይ ብዓመጽ ተኣሲሮም ተጨውዮም ከም ዘለዉ ይፈልጡ እዮም። ኣብ ፍቖዶ ሃገራት ዓለም ተባታቲኖም ዘለዉ ስድራ ቤተይ እንታይ ከም ዘድልዮም ተረዲእዎም ኣሎ። ኣብ ሰራዊት ኣብ ኣገልግሎትን መዓስከራትን ዘለዉ ኣሕዋተይ ኢሳያስ ጸላኢኦም ምዃኑ በሪህሎም ኣሎ። ህዝበይ ብሓፈሻ ሎሚ ኩሉ ግልህ ኢሉ በሪሁ ጸላኢ ፈሊጡን ተረዲእዎን ኣስናኑ ይሕርቅም ኣሎ። እምበኣር ህዝበይ ካብ ሕጂ ንድሓር መብርሂ መረዳእታ ጸገማቱን ሽግራቱን ኣየድልዮን እዩ። ዘድልዮ ዝረድኦ ካብዛ ዘለዋ መጻብን መከራን ዘውጽኦ ጥራይ እዩ ዝደሊ። ተራ ሓለዋን መጓሰን ህዝብን ሕብረተሰብን ድማ መንእሰይ እዩ። ተርኡ ክሕሉን ህዝቡ ካብ መከራ ከውጽእን እምበኣር ዋና ምዃኑ ተረዲእዎስ እንህለ ይጓዝም። ዋላ እኳ ኣንፈት ንቕሓቱን መጻኢኡን ንምጥፋእ ብዙሕ ተሰሪሕሉን ይስርሓሉን እንተሎ፣ ሕጂ ግን ተረዲእዎ ህዝቡ ንምርዳእ ንምድሓንን ቆሪጹ ተላዒሉ ኣሎ። ህዝበይ ድማ ምትሕብባር ናባኻ እዩ። ዝሓለፈ ሕሉፍ ኢልካ ንመጻኢ ክትቅልስ ድማ ግቡእኻ እዩ። ሎሚ ነዚ ሽግር ንምቕራፍን ራህዋ ህዝቡ ከምጽእ ዘይስለፍን ዘይእንጎትን ዘይውደብን መንእሰይ እምበኣር ካብ ሓለዋ ዝበኾረ ጓሳ ምዃኑ ፈሊጡ ህዝቡ ብኣራዊት የብልዕ ከም ዘሎ ክፈልጥን ሃገርን መጻኢን ከም ዘይብሉ ክርዳእ ይግባእ። ኣይበሰለን ከነረድኦ እናበልካ ዝግበር ምጉታት ጽቡቕ ኣይኮነን። ምኽንያቱ ህዝቢ ኤርትራ ዝረድኦ ደኣ እምበር ዘረድኦስ ሽግሩ ይኣኽሎ። ጸሓፊ መምህር ሙሉእብርሃን ተመልሶ። Eritrea, Eritrea, Eritrea. እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።